ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ቅድመ ትዕዝብቲ ካልኣይቲ መድረኽ ዙር ፈረንሳ 2026 ሒዝና መጺና ኣለና። ንምክትታልኩም ብኽብሪ ንዕድም። ቀዳም 4 ሓምለ ብናይ ጋንታ ናይ ግዜ ውድድር ቲም ታይም ትራያል ዝፈለመ ዙር ፈረንሳ 2026 ሰንበት 5 ሓምለ ምስተን ናይ ኩርባታት መድረኽ ብእትምደብ ካልኣይቲ መድረኽ ክቕጽል እዩ። እዛ 168.5 ኪሎ ሜተር ትሽፍን መድረኽ ካብታ ኣብ ሰሜናዊ ምብራቕ ዞባ ካታሎኛ ናይ ስጳኛ ትርከብ ከተማ ትራንጉና ተበጊሳ ኣብ ዋና ከተማ ካታሎኛ ዝኾነት ከተማ ባርሴሎና ክትዛዘም እያ። መበገሲት ኮይና ዘላ ከተማ ታራንጎና ሓንቲ ካብተን ሎም ዓመት ንፈለማ ግዜ ኣብ ዙር ፈረንሳ ተኻይተን ዘለዋ 10 ከተማታት ኮይና ኣስታት 820,000 ህዝቢ ዝነበረላ ከተማ እያ። ኣብዛ መድረኽ መዛዘሚት ኮይና ዘላ ከተማ ባርሴሎና ኸኣ ዝሓለፈ ወርሒ መጋቢት ኣብ ቮልታ ካታሎኛ ከም መዕጸዊት መድረኽ ኣብ ተሰርዓትሉ ከም መበገስን መዛዘሚትን ተሰሪዓ ነይራ። ኣብታ 19.7 ኪሎ ሜተር ዝሸፈነት ናይ ጋንታ ናይ ግዜ ውድድር ውሑድ ጸዓት ኣጥፊኦም ንጽባሓይቱ ማለት ሰንበት ተሓዲሶም ምስ ሙሉእ ጸዓቶም ንኻልኣይቲ መድረኽ ዝጅምሩዋ ተቓደምቲ ኣስታት 85 ኪሎ ሜተር ኣብ ጎልጎል ክዝውሩ እዮም። ቅድሚ ናብ ቡጎስ ዝተባህለት ዓዲ ምእታዎም ከኣ ኣብ 85.5 ኪሎ ሜተር ኣብ ቬላ ደካነስ ዝተባህለት ዓዲ ናይ ሞንጎ ጸወታ ቅጽበታዊ ውድድር ኢንተርሚዲየት ስፕሪንት ተሰሪዓትሎም ብምህላዋ እቶም ኣብ ቀጠልያ ማልያ ዝቃለሱ ሸኾኽቲ ክቃለሱላን ብኣግኡ ነጥቢ ክእክቡላን ይግመት። ምናልባት ዝሃደሙ ተቓደምቲ ንዝርካበን ነጥቢ እንተዘይወሲዶመን ማለት እዩ። ካብዛ ናይ ኢንተርሚዲየት ቦታ ናይዚ መድረኽ ብሓፈሻ ድማ ናይዚ ውድድር ፈላመይቲ ዓቐብ ኣብ ቡጎስ ትበሃል ዓዲ እያ ተሰሪዓ ዘላ። እዛ 6 ኪሎ ሜተር ዝንውሓታ ናይ ክልተ መዐቀኒ ወይ ካታጎሪ ዓቐብ ማእከላይ ገምጋም መጠን ምንቅዕራራ 5.9 ሚእታዊት ክኸውን ከሎ ቀዲሞም ንዝደየብዋ ኣርባዕተ ተቓደምቲ ብተኸታታሊ 5፣ 3፣ 2ን 1ን ነጥቢ ቀሪባትሎም ኣላ። እዛ ምስተን ኣርባዕተ ናይ ኩርባታት መድረኽ እትሕሰብ ቀዳመይቲ ፈተነ ድሕሪ ኣብ ቡጎስ ዘለዋ ናይ ዓቐብ ነጥቢ ኣብ 142 ኪሎ ሜተር እውን ናይ ሰለስተ ካታጎሪ ሓቒፋ ዘላ እያ። እዛ ፎካስ ናይ 1.6 ኪሎ ሜተር ኣብ ማእከላይ ገምጋም መጠን ምንቅዕራር 8.8 ሚእታዊት እትርከብ ኩርባ ንቐዳሞት ክልተ ተቓደምቲ ጥራያ 2ን 1ን ነጥቢ ሒዛትሎም ዘላ። እዛ ዓቐብ ወላ እኳ ማእከላይ ገምጋም መጠን ምንቅዕራራ 8.8 እንተኾነ ኣብ ገሊኡ ቦታ ክሳብ እቲ ዝለዓለ መጠን ምንቅዕራራ 13 ሚእታዊት ዝበጽሕ እዩ። ድሕሪ ዓቐብ ዳኩስታል ሞንቲቼክ ተቓደምቲ ክልተ ዙርያ ኣብዚ ቦታ ዘካይዱ ብምዃኖም ነዚ ዓቐብ ሰለስተ ሳዕ ክሓኹርዋ ማለት ምስታ ኣቐዲሞም ዝዞርዋ ሰለስተ ዙርያ ኣብ ተመሳሳሊ ቦታ ክኾሉ እዮም። እዚ ቦታ ዳርጋ ውድድር ክዛዘም 27 ኪሎ ሜተር ኣብ ዝተረፈሉ ዝርከብ ኮይኑ እተን ክልተ ኩርባታት ኣብ መበል 154 ከምኡውን ቅድሚ መዛዘሚ ናይ መወዳእታ ሜትሮታት ኣብ ዘላ ኩርባያ ናይ ሰለስተ ካታጎሪ ዓቐብ ደጊሞም ክልተ ሻዕ ክሓኹርዋ። ኣብዘን ሰለስተ ሳዕ ብድምር ዝዘርወን ዓቐበታት ድማ እተን ነዚ ውድድር ዝጸልዋን ፍልይ ክፈጥራ ዝኽእላን ከም ዝኾና ተንተንቲ ይገልጹ። ብፍላይ ኣብ ከምዚ ዝበለ ቅርጺ መሬት ዝብርሆምን መጥቃዕቲ ፈጺሞም ክሃድሙ ዝኽእሉን ተቓደምቲ በዚ መድረኽ ኣቢሎም ብጫ ማልያ ክለብሱ ስለ ዝብህጉ ከም ሕሱም ንጸወታ ክሓቑንዎ ትጽቢት ኣሎ። ብሓፈሻ ኣብዛ 168.5 ኪሎ ሜተር ብድምር 2500 ሜትሮ ብራኸ ዘለዋ መድረኽ ነቶም ኣብ ሓጸርቲ ኩርባታት ሓያል ጸዓት ኣውጺኦም ክዕወቱ ዝኽእሉ ፓንቸርስ ተባሂሎም ዝጽውዑ ተቓደምቲ ትምእም እያ። በዚ ድማ ድሕሪ ኣብ ቀዳመይቲ መዓልቲ ተኻየደት ናይ ጋንታ ናይ ግዜ ውድድር ፈላመይቲ ተቓደምቲ ኣእጋሮም ዝፍትኑላ ዓቐብ ዝሓዘት መድረኽ ሆላንዳዊ ሓያል ፓንቸር ተቓዳማይ ኣልፔሲን ማቲዩ ቫንደርፖል ክዕወተላ ብቐዳምነት ተገሚቱ ኣሎ። ኣልፔሲን ወላ እኳ ቀዳማይ ዕላማ ፕላን ኤ ብመንገዲ ያስፐር ፊሊፕሰን መድረኻት ምዕዋትን ቀጠልያ ማልያ ምውናንን እንተኾነ ኣብ ከምዚ ዝኣመሰለ መድረኻት ብመንገዲ ጸላዊ ተቓዳማይ ቫንደርፖል ናይ መድረኽ ዓወት ንምምዝጋብ ክትሰርሕ ምዃና ይእመት። ምናልባት እውን ያስፐር ኣብተን ናይ ጎልጎል መድረኻት እውን እንተኾነ እታ መድረኽ ካብ ቁጽር ወጻኢ ብሓፈሻ ካብ ናይ ሽኳ ተቓደምቲ ወጻኢ እንተኾይና እውን ባዕሉ ማቲዩ ቫንደርፖል ብዝፈጥሮ መጥቃዕቲ ክዕወት ነጻ ተገዲፉ ምህላው እዩ ዝግለጽ። ብዝፈጥሮ መጥቃዕቲ ንጉጅለታት ፋሕፋሕ ከብለን ዝኽእል ሓያል ፓንቸር ማቲዩ ቫንደርፖል ዝሓለፈ ዓመት ኣብ ተመሳሳሊት ካልኣይቲ መድረኽ ኣብ ተፈላለየ ቦታ ግን ንታዲ ፖጋቻን ቪንጌጋርድን ረቲዑ ናይታ መድረኽ ዕዉት ምንባሩ ኣይርሳዕን። ናብዚ ውድድር ብሓድሽ ቅዲ ኣቀማቕማ መጺኡ ዘሎ ናይ ዝሓለፉ ክልተ ዓመታት ዕዉት ዙር ፈረንሳ ስሎቬንያዊ ታዴ ፖጋቻ ኸኣ ኣብዛ መድረኽ ቀንዲ መዋድርቲ ቫንደርፖልን ድሕሪኡ ክዕወትን ተገሚቱ ዘሎ እዩ። ፖጋቻ ዋላ እኳ ኣብቶም ኣዝዮም ነዋሕቲ ዓቐብታት ዝያዳ ኣድማዕን መትሓዝን ዘይብሉ እንተኾነ፣ ኣብ ከምዚ ናይ ኩርባታት መድረኻት እውን ምስቶም ኣብ ሓጺር ዓቐበታት ሓያል ጸዓት ኣውጺኦም ክዕወቱ ዝኽእሉ ተቓደምቲ ከም በዓል ማቲው ቫንደርፖልን ቫን ኣርትን ተቓሊሱ ክዕወት ዝኽእል ምኩር ተቐዳዳማይ እዩ። መራሒ ጋንታ Q36.5 ዝኾነ ብሪጣንያዊ ቶም ፒድኮክ እውን ምስዞም ክልተ ብሉጻት ተቓደምቲ ነዛ መድረኽ ክዕወትላ ብቐዳምነት ተገሚቱ ኣሎ። ብዘይካዚ ተቓዳማይ ሬድ ቡል ማክሲም ቫንጌል ናይዚ እዋን ብርቂ ክስተት ቅድም ብሽክለታ ዓለም ኮይኑ ዘሎ ኣባል ዴካትሎን ወዲ 19 ዓመት ፖል ሴክሳስ፣ ሮማን ግሬጎር፣ ማቲያስ ቫችት ብኻልኣይ ደረጃ ክርቁሑ እንከለዉ፣ ከም በዓል ኩዋን ኣይሶ፣ ዮናስ ቪንጌጋር፣ ማድስ ፐደርሰን፣ ሌኒ ማርቲዝን ኬቨን ቫኩሊንካ ብሳልሳይ ደረጃ ንምዕዋቶም ተሓጽዮም ኣለዉ። ከምቲ ብሓፈሻ ኣብ ኩሉ ስፖርት ዘጋጥም ዘይተጸበኻዮ ክስተት ማለት ከምቲ expect the unexpectable ዝበሃል እውን ካብ ግምት ወጻኢ ካልእ ተቓዳማይ ቦሎኽ ኢሉ ክዕወት ይኽእል እዩ። እንተቶም ኣብ ቅጽበታዊ ውድድር ዘይምሕሩ ሸኾኽቲ ወይ ፒውር ስፕሪንተርስ ከም በዓል ቢንያም ግርማይ፣ ያስፐር ፊሊፕሰን፣ ቲም ሜለርን ካልኦትን እዛ መድረኽ ምስኦም ትሰማማዕ ብዘይምዃና ነታ ንዖም እትጥዕም ሓምሸይቲ ናይ ጎልጎል መድረኽ ክጽበዩ ተቐሲቦም ኣለዉ። ኣብዘን ድሕሪ ናይ ግዜ ውድድር ተሰሪዐን ዘለዋ ክልተ ናይ ኩርባታት ሓንቲ ናይ ዓቐብ ብድምር ሰለስተ መድረኻት ግና ዝያዳ ነቶም ፓንቸርስ ዝበሃሉን ተረርቲ ዓቐበታት ክሓኹሩ ዝኽእሉን ተቓደምቲ ዝምእምኦም ብምዃና ነቶም ናይ ሽኳ ተቓደምቲ ንግዚኡ ካብ ዝያዳ ሸፈነ ዝኣልዮም እዩ። እቶም ናይ ሽኳ ክኢላታት ስፕሪንት ስፔሻሊስት ግና ኣብዘን ሰለስተ መድረኻት ግዜኦም ሓልዮም ኣብ መንጎ እቲ ውድድር ዝርከብ ቅጽበታዊ ውድድር ነጥቢ እናለቐሙ ብተዛማዲ ከቢድ ግዜ ክሕልፉ ይግመቱ። ኣብዚ ናይ ክረማት ጸሓይ በርቲዓትሉ ዘላ እዋንን ኣብ ኤውሮጳ ኣዝዩ ሃሳዪ ኮይኑ ዘሎ ግዜን ኩነታት ኣየር ክሳብ 30 ዲግሪ ሴንቲግሬድ ክበጽሕ ከም ዝኽእል እኳ ዝግለጽ እንተኾነ፣ ተቓደምቲ ግና ኣብ ዙር ፈረንሳ ከምዚ ዓይነት ኩነታት ኣየር ከም ዝለመድዎን ንምልማዱ ኸኣ ዝተፈላለየ ኣገባባት ከም ዝጥቀሙን ይትንተን። ምናልባት ልዕሊ እዚ እንተበጺሑ ግና ንጸወታ ክጸልዎን ንገለ ተቓደምቲ ግዳይ ዝገብር ክኸውን ይኽእል እዩ። ብመንጽሩ ንኤርትራዊ ተቓዳማይ ክለብ NSN ቢንያም ግርማይ ዘሎ ዋዒ ምናልባት ካብቲ ሓደ ረብሖ ምዃኑ ኣቐዲሙ ኣብ ዝገበሮ ጋዜጣዊ መግለጺ ተዛሪቡ ነይሩ። ብሓፈሻ ኣብዛ ጋንታ ዘሎ ኩሉ ሃዋህው ካብቲ ናይ ዝሓለፈ ዓመት ክለቡ ብኹሉ ነገር ዝተመሓየሸን ማእሚእዎ ምህላውን ዝገለጸ ቢንያም ግርማይ፣ ካብቲ ዝሓለፈ ዓመት ዝነበሮ ቁመና ተመሓይሹ እንተወሓደ ገለ መድረኻት ካብኡ ዝበለጸ ኸኣ ከምቲ ኣብ 2024 ዓወታት ደጋግሞን ቀጠልያ ማልያ ዘምጽኦን ክደጋግም ትጽቢት ይግበረሉ። በዚ ኮይኑ በቲ ኣብዛ መድረኽ ቀዳማይ ዝኣቱ ተቓዳማይ ንብጫ ማልያ እንተላይ ናይ ሽኳ ቀጠልያ ማልያ ክለብሳ ክበቅዕ እዩ። ባርከ ዝኸርኩም ተኸታተልትና ኣብ ቅድመ ትዕዝብቲ ሳልሰይቲ መድረኽ ኣራኽበና። ሰሰናዩ። ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ ሲኔማ ሰመረ። ኣብ ሲኔማ ሰመረ።